እቲ ሰብኣይ ትኾንካ ኣስኢልካ ትስሕቕ ኣለኻ። ኣይተረኣየንን ዲኹም ዲላ ክስሕቕ? መን እያ ትረኣየካ? ንሳ እታ ሄለን። ዋ፣ ኣይ ሎሚ መዓልቲ እንድያ ፊልም ክትሰርሕ። ዋ፣ ኣይረኣኹማን ዲኹም ደቂ ብቕንያቱ ከተጽንዕ ደይቀነየትን? እዋይ፣ እዋ፣ ሓቅኻ። ኣቱም ኣብዛ ሞባይል እኳ እትኽል ኢላ ቀንያ። ኣነ ኸኣስ እዛ ጓል ደኣ ናይ ደሓን ድያ ምንባር ጀሚራ ኢለስ በዛ ልበይ ክሓምያ ቀንየ። ኣበይ ኣለኺ? ኣይተኺለያ እንድየ። ዕርቡና በሊዓ። ክንደይ ኢላ ናብ ስራሕ ከይትመጽእ። እሞ ሕጂ ሄለን ሃቴሎሲ እናሰሓቐት ከተትዕቦም እያ እምበር፣ ጽቡቕ ዶ ትሰርሕ ትብልዋ? ንኽገርመኩም፣ ክቱር ናይ ምውሳእ ድሌት እዩ ዘለዋ። እሞ መሳፍንቲ ክሓተካ፣ ሄለንሲ ከም መን ኮይና እያ ክትዋሳእ? ከም ኣፍቃሪት ኮይና እያ ትዋሳእ። ኣየ። ከም ኣፍቃሪት ኮይና እንድያ ክትሰርሕ። ዋ፣ ኣታ ብቕትማልሲ ኣናብበኒ ትብለኒ። ኣናብበኒ? እንታይ ከተናብባ? ነቲ ብቲ ፊልም ትዛረቦ። ኣነ እቲ ናይ ኣፍቃሪኣ ይብለላ። ኣረ። ንስኻ እታ እቲ ንሳ ትብሎ ትብል። እቲ ዝርርብ ከ እንታይ እዩ ዝብል? ኖ፣ ኖ፣ እታ ፊልም ከይተዘርግሐት ኣይንገርን እዩ እንድያ ኢላትኒ። እንታይ እሞ? ንሕናስ ኣይ ቆልዑ ኮይንናሲ ሄለን ከምዚ ኮይና ክትዋሳእ ኢልናስ ከይንነግር ፈሪህካ ወላ እንታይ እዩ? ኣታ ዑስማን ከይትነግር ኢለ ኣይኮንኩን። ንሳ ግን እዚ ፊልም እዚ ሚስጢር እዩ፣ ክሳብ ዝዝርጋሕ ሚስጢር እዩ፣ ንዝኾነ ሰብ በጮቕ ከይትብል ኢላ ቃል ስለ ዘእተወትኒ እኮ እየ። ኣይ፣ ኣልሜኖ ነቲ ዛንታ እንተዝኸውን ሕራይ። ንሽኮረይ መዓረይ ገለ ዳሞታት ምስጢር ኣለዎ። ውይ ለምለም፣ መን ነጊርኪ እቲ ቃላት? ፍሉጥ፣ ብዛዕባ ናይ ፍቕሪ ዛንታ እንተኾይኑ ደኣ ግድን እየን እዘን ቃላት እዚአን ክህልዋ። ከመይ ርግጸኛ ትኾኒ? ምናልባት ዛንታ ናይ ባእስን ጎነጽን እንተኾነኸ? ናይ ባእስን ጎንጽን እንተኾይኑ ድማ ጓል ርግምቲ ወዲ እብሽቲ ይኸውን። ያ መስፍን፣ ያ መስፍን፣ ሕጂ ኸኣ ኢልካ ኢልካሲ ተዋሳእቲ ኣብ ምምጻእ ተዋፊርካ። ዲና ኢላ፣ ኣነ ዘይኣትዋ ጉዳይ ዘላ። ወረ ከይዋሳእ ፍራሕ። ያ መስፍን፣ እዚ ናትካ ርኢኻ ኣለኻ፣ ብካሜራ ኣይተቐረጸን ደኣ እምበር፣ እቲ ህይወትካ ኩሉ ተዋስኦ እዩ። ናይ ሓስኩኻ፣ ከመይ ተዋስኦ ማለት? ያ መስፍን፣ ንባዕልኻ ሓደ ጠባይ ወይ ካራክተር ኮይንካ ትስምዓኒ። እሞ እንታይ እቲ ጠባይ? ዋ፣ ከመይ ዓይነት ደኣ እሞ ከመይ ኢሉ ጠፍኣካ? ስምዓኒ፣ መርገም እንተዘይቀተለስ ኣዕነኒ ክበሃል ኣይሰማዕካን ዲኻ? መሲልክ እንታይ ኣምጺእክ ለምለም ሕጂ? መሲልክ እንታይ ኣምጺእክ ዶ? ንብዓት መሳኪንሲ ቅድሚ ቅድሜኻ እናኸደ ሰፍሽለካ ኣሎ። እዚ ንስኺ ትሓስብዮ። ኣነ ኣብ ህይወተይ ፈሺለ ኣይፈልጥን። ደሓር ብጌጋ ሒዝክኒ ኣለኺ። ንዓይ ዓይንኻ ትደፈን ዝብለኒ ሰብ ከማን የብለይን። ኣነ እኮ ንሰብ ክጥዕሞ ነብሰይ ዝሕስብ እየ። ያ በናት፣ መን እዩ ይዛረብ ዘሎ? ዶስ እዝነይ እዩ? መስፍንሲ ንሰብ ንኽሕሾ ክትብልሲ ነብስኻ ትሕስም ኢኻ? እሞ ጻድቕ ኣይበለኒ። ንዓኻሲ ባበ ጀና ጋህ ኢላ ተኸፊታ ክጸንሓካ እያ። እንታይ ዝብል ምስላ ኣሎ መሲልኩም? ወኻርያስ ጻድቕ ክትመስል ዝዋውዕ ትኣስር። ካልእ ድማ፣ ዝብእስ ኣብ ዘይፈልጥዎ ዓዲ ከይዱስ ኣጎዛ ኣንጽፉለይ በለ ዝብል ከኣ ኣሎ። እዚ ዝበልክዮ ዝብኢ ሰራሓ ካብኡ ንሱ ሓይሽ። ኣብ ዘይፈልጦ ዓዲ መጺኡ ኣንጽፉለይ ዝበለ። እንተ ሕጂ ግና ጀማዓት ልኬር ዝገደደ መጺና ኣሎ። ኣብ ዝፈልጦ ዓዲሲ ኣንጽፉለይ ይብል ኣሎ። ዑስማን፣ ሕጂ ኣሽሙር ተዛሪበ ክኢለ ኢልካ ዲኻ? እሞ እንታይ? ኣንታ መስፍን፣ ዘይጸንሓካን ዘይነበረካን ባህሪ ሕጂ ፍጥር ኣቢልካሲ፣ ኣነ ንጹህ እየ ክትብለናስ፣ ከመይ ኣቢሉ ወሓጠልና ኣታ መስፍን? እወ፣ ዋላ ሓቂ እንተዝኸውን እኮ ክንዲ ምድርካስ ግዜ ከድልየና እዩ፣ መሳፍንቲ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊእዎ ኣሎ። ኣንታ እንታይ ደኣ? ኣይተነገረትን ድያ ትማሊ? ኣይተነገረትን። ተነጊራስ ትሬን ከማን ክትገብር ቀንያ። ኣበይ ኣላ ደሞ ሕጂ? ጆኒ፣ ሻሂ እንዳሰተኻ ጽንሓኒ። 10 ግዜ ደዊለላ። 10 ግዜ ደዊለላ፣ ሞባይላ ኸኣ ተዓጽያ እያ ዘላ። እሞ ገዛኣ ኸ ትፈልጦ ዲኻ? ተውሳኺትለይ። ኣበይ ምዃኑ ገዛኣ እኳ ዘይፈልጦ። እዚኣ ግን ስዲ እያ። ኣብ ግዜ ስእሊ ትጠፍእ። ክገርመካ መጽናዕቲ ኸ ክትነፍዕ መዓት እያ። ኣመና እየ ተኣማሚነላ ነይረ በቃ። ስማዕ እሞ፣ ሓደ ተዋሳኣይ 1000 ግዜ ዋላ መጽናዕቲ ነፊዑ ይኹን፣ ግዜ ዘየኽብር እንድሕር ኮይኑ ብላሽ እዩ። ብላሽን ፈረቓን ከማን። ወረ በርሀ እቲ ፕሮዲሰርሲ፣ ሎማዓንቲ ናይ ግድን ስእሊ ወዲእካ ከተረክበኒ ኣለካ ኢሉ ቀጣን ትእዛዝ ኣመሓላሊፍለይ ኣሎ። እዋይ፣ እሱ ኸኣ ተንቂዱ መላሲ ድበሃል የብሉን በጃኻ ኢለልካ። እንታይ ደኣ፣ ስሬኻ ብርእስኻ ኣውጽኣያ። ግን ከኣ ሓቂ እዩ በጃኻ ኢለካ። ኣብቲ ሶሻል ሚድያ ካሚንግ ሱን ኢሉስ ፖስት ስለ ዝገበረ እኮ እዩ። እዚ ኸኣ ጌጋ። ንምንታይ ንሓደ ኣብ መስርሕ ዘሎ ስራሕ ኣብ ቀረባ እዋን ትብል? ኣብ ኢዱ ተዝሕዝ ነይሩ። ንሱ ደኣ ንዓና ኣሚኑ። እንታይ እሞ፣ በዓል እዚኣ ኸኣ ከምዚ ገብራና ዶ ኢልና ኒሕና? በየን ብኸመይን ድዩ መጻጻኣ? ኣታ ብሓደ ደላላይ እያ መጺኣ በጃኻ ኢለካ። ተዋሳኢስ ብደላላይ ክመጽእ? ከመይ ድዩ ኮይኑ እዚ ጥበብ? ይገርም እዩ። ብቐዳማይ ገዛ ደሊና ናብ መስፍን ንኸደልካ። እዛ ሕጂ ንስእለላ ዘለና ገዛ ብመንገዱ እያ ተረኺባ። እሞ እንታይ፣ እቲ ገዛ ናይታ ጓል ድዩ? ዘይኮነ። ብቐዳማይ ሰሊና ጠሊማትና ከንጸርጽር ምስ ሰማዓኒ፣ ስለምንታይ ተንጸርጽር? ሰብ እንተኸደ ሰብ ይመጽእ ኢሉ ነዛ ቆልዓ ሒዝለይ መጺኡ። ክላ ብቐደሙ ብደላላይ ድመጸ ደኣ እንተ ክጥዒ። ንምሸቱ ሕጂ እንታይ ኢና ክንገብር? ቧዕ። በቃ ኣማራጺ የለን። ቦታኣ ብኻልእ ሰብ ክንትክኦ ኢና እምበር። ሕጂ ኸኣ። እንታይ ትብል? ክሳብ ሕጂ መጸትን? ሕራይ፣ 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 ሕራይ። እንታይ ይበሃል ወደይ? ተሓሳቢት ጓሳ? ኣንታ ንመን ኢኻ ተሓሳቢት ጓሳ ትብላ ዘለኻ? ነታ ንዓኣ ነታ ሄለን። እግሪ ሰብ ስዒብና ከመይ ዝኣመሰለ ስራሕ ኣምጺእናላስ ተሓሲማቶ? ዋ፣ ኣታ እንታይ ኢኻ ትብል ዘለኻ? ቀደም እያ ዋላ ሓንቲ ኣምር ናይ ስነ ጥበብ ዘይብላሲ ጥሪ ኢላ ተዋሳኢት ዶ ክትኸውን እያ? ስምዓኒ፣ እሞ ሕጂ መን እዩ ደዊሉልካ ጸኒሑ? ንሱ እቲ ዳይረክተር ብኻልእ ሰብ ክንትካእ ኢና ኢሉኒ። እውይ ተሓሰራ። ውይ በጃኻ ደውሉላ በሎም መሳፍንቲ። ቴሌፎን ኣጥፊኣታ ኣላ እንድዩ ዝብለኒ። ጥራይ ሽግር ኣጓኒፉ ከይከውን። ኣይ፣ ኤለን ዳንታ ክትከውን ደቂሰ እያ ፍሉጥ። ናይ ድቃስ ጸገም እኳ እዩ ዘለዋ። ቀለም ይክሳሕ፣ ስቕ ኢላ እያ ትድቅስ። ርኢኻ ኣለኻ እያ መሳፍንቲ፣ ዋላ ኣብዚ ጉንዲ እዝና እዚ መድፍዕ እንድሕር ተተኩሱ ርኢኻ ኣለኻ፣ ኣይትሰምዓካን ኣይትትስእን ከማን። ዝሞተት እምበር ዝደቀሰት ከማን ዘይትመስል። ዋእ፣ ክንድዚ ቅሳነት ክትጽልኣካ ምሽ? ፎእ። ቅሳነት ዶ ትብልዮ እዚ? ኣዕ፣ እዚስ ሕማም እዩ ዝኸውን። ኣሕ፣ ኣነ እያ ክኾነለይ። ኣነ ጽባሕ ህብቲ ክትከውን ይሓልም፣ ንሳ ኸኣ። እየ መሳፍንቲ፣ ጽባሕ ሄለን ዓባይ ተዋሳኢት ኮይና ኣብ ቃለ መሕተት መስፍን ዝበሃል ሰብ እዩ ናብ ስነ ጥበብ ዓለም ኣምጺኒ ክትብል ዶ ተራእያትካ? ኣብ ዓለም ለኻዊ መድረኽ ብልጽቲ ተዋሳኢት ተባሂላ መዳልያ ወርቂ ምስ ተሸለመት፣ እዛ ወርቂ መዳልያ ንመስፍን እየ ከበርክታ ክትብል ኮላ ይሰኣለካ ዶ መሳፍንቲ? እታ ግደፉና እስከ ቁስልና ኣይትብሉና። መሬት ቋሕ ኢለ ሓዲረ። ዋ፣ እሄ ደኣ እንታይ ተረኽበ? እንታይ ፈልጥ ኢልክኒ ኢኺ? ጽቡሕን ዘይጽቡሕን ክሓስብን ከወራርድን ዘን ኣዒንተይ በየን ገጸን ክላገባ። ዕጭ፣ ትፈልጢ ዲኺ? ዕጭ ሓቲተ። ኣንቲ ማማ ደሃበይ፣ ንስኺ ኸኣ ምሸት ምሸት ቡን እናሰተኺ እኳ እዩ ድቃስ ዝኣብየኪ ዘሎ። ቡን እኮ ካፌን ዝበሃል ኣነቓቓሒ ባእታ ኣለዎ እዩ። ኣዴኺ ናይ ቡን ዶ ትብልዮ ኢኺ? እንታይ ግድኺ? ብቕንያት እኮ እዩ ድቃስ ጓንዲኒ። እሞ ሕክምና ከይድኪ ዘይትምርመሪ? ወይ፣ ኣንቲ ሚካል ጓለይ፣ ከብደይ ቅርጭኒ፣ ርእሰይ ዜሩኒ ኢልካ ኸኣ ናብ ሓኪም ይኽየድ እምበሪ። ዋ፣ ኣቲ ድቃስ ዓቢኒ ኢለሲ ኣብ ቅድሚ ሓኪም ክቐርብ? ዋ፣ ከይዱ ጸገም ኣለዎ እዩ። ኣቲ ሚኩ ጓለይ፣ እቲ ሓኪም ከ እንታይ ክብለኒ ጓለይ? ኣንቲ ማማ ደሃበይ፣ ኢንሶሚንያ ዝበሃል ብስነ ድቃስ ዝመጽእ ሕማም ኣሎ። ምናልባት ከምኡ ከይከውን ኣብ ሕክምና ምኻድ ከድልየኪ እዩ። ኣንቲ ሚኩ ጓለይ፣ እዚ ጠቐስክዮስ እንታይን ከመይን እዩ ድገብር? ሓደ ድቃስ ኣይመጸካን፣ ቋሕ ኢልካ ኢኻ ትሓድር። ሕራይ፣ ካልእ ከ? ካልእ ድኽም ኢልኪ ክንሱ፣ ኣብቲ ድሕሪ ቀትሪ ዘሎ እዋን ግዜ ወላ ንሓጺር ግዜ ክትድቅሲ ዘይምኽኣል። ብድኻም ምኽንያት ድማ ኣተኩሮ ምስኣንን ምብስጫውን ገለ ካብቲ ምልክታት እዩ። ካልእ ከኣ ውዕሎኺ ኣብቲ ድቃስኪ ተራ ኣለዎ። ውዕሎኺ? ዋእ፣ ናይ ምንታይ ውዕሎ ኢኺ ትብልኒ ዘለኺ? ንኣብነት ኣካላዊ ምንቅስቓስ ዘይምግባር፣ ስራሕን ጸቕጥን፣ ሕማምን ጭንቀትን ዝኣመሰሉ ጉዳያት ኣብ ስእነት ድቃስ ተጽዕኖ ክፈጥሩ ይኽእሉ እዮም። ኣንቲ ጓለይ፣ ወጊሐ ክሳዕ ትዓርብ፣ ነዚ ምሉእ ትካል ተደቢረ ውልውል ዶ ኣለኹ? ካብዚ ዝዓቢ ምንቅስቓስ ግዲ እንታይ ኣሎ እዩ? ማማ ደሃበይ፣ እዚ ንብሎ ዘለና እኮ ግምት እምበር ብመርመራ ዝተበጽሐ መደምደምታ ኣይኮነን። ግን ስራሕ ተበዚሑ ጻዕቂ ይቕየር። ጻዕቂ ስራሕ ድማ ድኻም የኸትል። እዚኣስ እወ ሓቅኻ ዕሽሽ ይብለካ። እንተ ጠሚኻ እንተ ደኺምካ ድቃስ ኣብየካ ትብል ነበረት ኣደይ። ሓቃ እንድያ እሞ። ማማ ደሃበይ፣ ክትድቅስ ከለኻ እኮ ክትዛነን ክፈኹሰካን ኣለዎ። እንድዒ ጓለይ። ሞባይል ወዲ ሞባይል፣ ዝኾነ ካልእ ዝንበብ መጽሓፍቲ ካብ ጥቓኻ ክትርሕቖ እዩ ዘለካ። መደቀሲኻ ድማ ጽሩይን ኣንሶላኻ ድማ ንጹህ ክኸውን እዩ ዘለዎ። ኣቲ ኣንሶላ ደሃብ ሽንቲ ሽንቲ ዝጨኑ ጨርቂ ቆልዓ ዲኺ ሓሲብክዮ? ዋ፣ ዘይወጸኒ። ኣንታይ ዳ መልሓሰይ ትሕይኽኒ? እዚ ኩሉ ተዛሪበ? ኣንታ መስፍን እንታይ እሞ ክገብር ድቃስ እንድዩ ጸቒጥኒ። እታ ዝበልኳ ዶ መጽያ? እንተ ደኣ ንኸምዚ ዓይነት ስራሕ ተሓጺኽሲ ድቃስ ከማን ክወስደኪ ነበሮ። ጥራሕ ኢልኪ? እሞ ሃንስ ዕርቡን በሊዕኪ ከተብቅዕስ? ኣቲ እንታይ እሞ ደይገበርኩ? ሰዓት ከዓ እኮ መሊኤ እየ ደቂሰ። ያ ከ ሞባይልኪ ንምንታይ ኣጥፊእክያ? ደየጥፋእክዋ፣ ባዕላ እምበር ቻርጅ ወዲኣ። እሞ ቻርጅ ተወዲኣ ከኣ ትመልእያ። ኣታ ኣዛሚ እንታይ ክትዛረብ ዘለኻ? እንድሕር ደቂሰ ደኣ ኣበይ ኮይነ ክመልኣ? ማይ እቶም ሰባት ረኺብክዮም ዶ? ዘይረኸብኩ፣ ኣብቲ ዝቖጸሩኒ ቦታ ስኢነዮም። ሃ፣ ደዊለምልካ ዶ? እወ፣ እቲ ዳይሬክተር ደዊለለይ፣ ዝዛረቦ ኣይፈልጥን። እሞ እንታይ ደኣ በለካ? ሓሪቑ ጥራይ ከይትብለኒ። ምሕራቕ ጥራይ ሸኽ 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 ኢሉ እምበር። ኣንታ ስምዑለይ እባ፣ ስራሕ ኣባኹርክዮምሲ ካር ካር ኢሎም ክስሕቁ ጸቢኹ ወላ እንታይ? ጥራሕ ኢልካ? ኣይትቖርበታ ጅርባ እንድዩ። ኣታ መስፍን እሞ እንታይ ደኣ በለ? መቸም መስፍን ሓወይ ገለ ኢልካ ምኽኒኻለይ ትኸውን እምበር፣ ምሽ? እዚኣስ ምኽንየላ እምበኣር። ብዛዕባ ንሱ ደኣ እንተኾይና ዘይትምኽነየላ። ዘመዳ ሓሚምዋ ወይ እውን ተጎዲእዋ ክብል ይኽእል እንድዩ። ዋ፣ ክልተ ጨጉሪ ቁኢለስ ክሕሱ? ኣይ፣ ናቱ ግዳይ ዓጠካ ዶ ኮይኑ? እናምሓልካ እንዳጥሓልካን ክንደይ ዘይጥሓልካ መሳፍንቲ። ኣዛብት በጃኻ ካብ ናይ ርእሰይ ውረድለይ። ኣንታ መስፍን እንታይ ይበለካ እንደሞ ንገረና። ብኻልእ ሰብ ተኪኤያ ኢልኪ። እውይ፣ እውይ፣ ኣነ ትዕድለይ። እውይ፣ ኣነ ኣርስስቲ። ኣታ ንበዓል ሳራ ሃብተይ ዝነገርክወን ገደድ። ኣኽ፣ እውይ። መርዓዊ ከይሓዛስ ዓርኪ ሓዛ ክበሃልሲ ከምዚ እዩ። ኣንቲ ማማ ደሃበይ፣ እንታይ እንታይ እንዳበልኪ ደኣ ትሓስቢ? እዋይ፣ ኣንቲ እንታይ ከ ዘይሓስብ? ሓንሳእሲ ናብ ቁልዕነተይ ዝምለስ ይመስለኒ እሞ፣ ምስ በዓልቲ ሳንደይቲ ኸኣ ሃንዳይ ሃክቲ ዶ ክትብሊ ጠለይ ጠለይ ትጻወት መስለኒ። እንታይ ትብሊ ጓለይ? ምዃን ሓቅኺ ኢኺ። ንእስነት እኮ ዘይርሳዕ ተዘክሮ እዩ። ኣበይ ክርሳዕ ደኣ? እዋይ፣ ዘይከውን ኮይኑ እምበር ኣብኡ ምንባር እኳ ምሓሸና። ዘይከኣል ዶ እሞ ኮይኑ እምበር ክኣርግ ዝፈቱ መን ደሎ እዩ? እዚ ዘለናዮ ዕድመ ኸ ተረካባይ ዶ መስለኪ? ስምዒ፣ ሽምግልና እኮ ናይ ገዛእ ርእሱ ጽባቐ ዘለዎ እዩ። ዓቢ ነብ እኳ ዝበሃል ዓቢ ምዃን ማለት ከኣ ጽላል ዓቢ ዳዕሮ ምዃን ማለት እዩ። እሞ ኣበሃህላይ እባ ብጌጋ ኣይትረድእዮ። ኣነ እኮ ቁልዕነት ናይ ንጽህናን ግርህናን ዕድመ እዩ ማለተይ እየ። ሕጂ እባ ትሕሺ። ዋእ፣ ተሓሰብክዮኸ? ክሓተኪ እባ ማማ ዳህበይ። በዓል ሓንዳይ ሃክቲ ምስ ሳንዳ ክትኸኣ ደኣ ከመይ ነበሩ? ጽቡቕ። ንጻወት፣ እንዳሰሓቕና ንጻወት እሞ፣ ኣብ እግሪ ዘሪጋ መጽያ፣ ሸሎ ኢላ ዘረብረብረብረብ ተእትወና። ኣበይ ኮይና? ዋይ፣ ወዲ ድሙ ናይ ገድፍ ግብረ እሙ ከም ዝበሃል፣ እቲ ሽዑ ብኣካል፣ ሕጂ ኸኣ ብዝኽሪ። እቲ ኣብ ሓንጎልኪ ተኸዚኑ ዝነበረ ዝኽርታት ሕጂ ይቀላቐል ኣሎ ማለት እዩ። ይቀላቐል ጥራይ። ኣቲ ልክዕ ከምዚ ሕጂ ኮይኑ እንካ ተሰማዓኒ ጓለይ። ካልእ? ዋይ፣ ካልእ ደኣ ንኣማሪካ ክኸይድ መስለኒ እሞ፣ ኣብኡ ቦታ ጠፊኡኒ ዕውን ውን ውን ክብል ከለኹ፣ ቦሎስያ መጺኦም ለቀብ ኣቢሎም ዝሕዙኒ መስለኒ። እቲ ዝገደደት መጽያ። ዋ፣ እሞ ኸዳ? ዋ፣ ብሒፍ ተሓለቆ እንታይ ደ ክትገብሪ ናብዚ ዓድና መጺኺ ኢሉ ነፋሪት ጸዊዑ ዝሰጎኒ መስለኒ። ኣንቲ ጓለይ፣ እቲ ናይ ሓክቲ ወዲ ሓክትስ ደሓን ዝኽሪ በሊ። እዚታት ከ ምስ ምንታይ ይቑጸር ጓለይ? ወይ። ሎሚ ቅነ እኮ ኣሜሪካ፣ ብፍላይ ድማ ፕረዚደንት ትራምፕ ንዘይሕጋውያን ስደተኛታት ክሰጉግ ምዃኑ ኣብ ዜና ሰሚዕኪ ነይርኪ ዲኺ? ኣንቲ ወ፣ ወረ ብዛዕባ እታ ጓል ወዲ ሸሓብተይ ከብድና ሓቑፍና ኢና ቀኒና። ዋ፣ እሞ ምስ እኒኺ ደኣ ኣተሓሒዝክዮ? እንታይ ደኣ? የዒንትና ምልጋብ እንተኣበየና ደኣ ዘይላገብ ከነላግብ ኢና እምበር እንታይ ክንገብር? ኣንታ ሓወይ፣ በጃኻ ተረድኣኒ። ኣነ ናይ ድቃስ ጸገም ስለ ዘለኒ እምበር፣ ስራሕ ከቦኽር ወይ ክጽይቕ ኢለ ኣይኮንኩን፣ በጃኻ። ሕጂ እሞ ዝበልክ እንተበልክ ኸኣ ክሰምዓኪ ትጸበይ? እንተ ሰማዕኻኒ ኸ እንታይ ጸገም ኣለዎ ድዩ? ዝቕየር ነገር ተዘይሃልዩ ንምንታይ እየ እሞ ክሰምዓኪ? ድሮ ቦታኺ ብኻልእ ሰብ ተተኪኡ እዩ። ዋ። ተተኪኡ ጥራይ ዘይኮነ ኸማን ስእሊ ተሳኢሉስ ተወዲኡ እኳ። እሞ ኣነ ኸ ደኣ እዚ ኩሉ ጽኒዐ እንታይ ይኹን? ኣታ በጃኻ ቀርቅራ። ደሓር ከኣሲ ንዓይ ኣጸናዕኒ ኢላ ህንስ ብለካ ኣለኹ። ቆርጠምጠምጠምጠምጠም እያ ኢላቶ። ቆርጠምጠም ጥራይ ዲኸ? ሓሳብ እንዶ ስምዓኒ፣ ሓሳብ ከርእየካ። መስፍን ኣስርሓና። እንዳ ሕራይ ጥራይ ስርሓክ እምበሪ። ፍቕሪ በይነይ። እንታይ ተረዲኤ መሲልካ? ለካ ንዓለም ሕስምትን ምቅርትን ዝገብራስ ፍቕሪ ምህላውን ዘይምህላውን እዩ ምሽ? ኣነ እሱ ጥራይ ኣይምበልኩን። ማለትሲ ገንዘብ ምበልኩ። ገንዘብ ኩሉ ናይ ምግዛእ ዓቕሚ ኣለዎ። ገንዘብ ተዝህልወና ሕጂ ብድድ ኢልናስ ንዓለም ምዘርናያ። ኣንታ ፍትወይ፣ ክንደይ ኮለል ትፈቱ ኢኻ። ዋ፣ ዓለም ዓለም ኮለል ካብ ትብልሲ፣ ንገዛና ሽማግለታት ልኢኽካ ጓልኩም ሃቡና ኢልካ ዘይትሓትት? ዋ፣ ኣታ ሒዘ እሞ ጓልኩም ሃቡና ክብል። ደሓር ከኣ ንስኽስ ኣኸለ ይኣኽለክን እዩ። ሕጂሲ ኣጣሚኒ እንተ ዝብለክስ ሕራይ ደምበልክኒ። ዋ፣ እንታይ ማለት እዩ ኣጣሚኒ ኢልካ ዘረባ? ይትረፍ ክውዕሎስ ክትዛረበኒ ከለኻ ከማን ክመይ ግንብንብ ይብለኒ ኣሎ። ዋ፣ እሞ ስኽ ፍቕሪ ዝርድኣኪ ሰብ ኣይኮንክን። ኣንታ ሓወይ፣ እንተኾይኑ እዩ ዘይርድኣኒ። እዚ ናትካ ክሪኦ ከለኹ ብጥቕሉሉ ግን ከምዚ፣ እውይ፣ ኣብዚኣ ሞተት። ሓዝኒ፣ እዚ ናትካ ብጥቕሉሉ ክሪኦ እንከለኹ ሕመቐይ ኣፋትውኒ እዩ ዘስምዕ። እዚ ኸኣ ሰነፋት ንፍቕሪ ዝጥቀሙሉ። ከምኡ በልዮ። እወ፣ እወ፣ ዘኪረያ ኣለኹ። ደሓር ከኣ ነፍቃሪትካ ክትሽልምን ከተሸኩርን ብጻዕዳ ኢድካ ገዲፍካ ብጸሊም ኢድካ ክንዲ ትሰርሕሲ፣ መዓረይ እባ ሽኮረይ ዝብሉ ቃላትካ ሓሰኻ ከብደይ ዝቐትሉ ዶ መስለካ? ዝያዳ፣ ኣታ ዝያዳ ቁርጥምጥም እያ። ኣታ በጃኻ ኢለካ ከም ገለ ግበራ። ኣበይ እሞ? ምንፋዕ ደኣ ንፍዕቲ ነይርኪ፣ ግን ብግዜኺ ተላጊጽኪ። እቲ ፕሮዲሰር ከኣ ኣብ ስራሕ ላግጺ ይፈልጥኒ። ዕርቡን ወሲድኪ ነይርኪ እንዲኺ ሓቂ? እወ ወሲደ፣ ግን ምለስዮ ክትብለኒ እንድሕር ኮይንካ ኣነ ኣጎዳዲለየ። ስምዒ ሄለን፣ ንሕና ሕጋዊ ስራሕ ኢና ንሰርሕ። በቲ ዝኣተኽዮ ውዕል መሰረት ነቲ ዕርቡን ብዕጽፊ ኢኺ ክትመልስዮ። ዋ፣ ከይሓመካ። ከማያ። እወ ሄለን ግናይ መጽያትኪ ዝበላዕክሞ መለሱ ብሰማይ ከይትኽሰሱ። ኣታ ናይ ሰማይ ስድሓን ሓዳግን ፈቃርን እዩ ናይዚኦም እንደግዳገደደ። እሞ መስፍን፣ ከምዚ ዝበሃል ዘሎ እንድሕር ኮይኑ፣ ንስኻ እውን ዕርቡን ስለ ዝበላዕካ ገለ ንሕሰብ። ኣነ! ያ ጀማዓት ልኬር፣ እዚ ሰብኣይ ከኣ ሎሚ ከም ኣመሉ ደቂሱ። ወይ ሓቅኻ። ኣታ ዋርድያ ድዩ ዝሓድር ዋላ እንታይ ኣይፈልጥን። ኣብዚኣ መጺኡ ሻሂ ኣዚዙ በጥ ተኳዒቱ። እሞ ነዚ ገዛና ከም መዕረፊ ጋይሽ ዝጥቀመሉ ዘሎ። እሞ እንታይ ከተኽፍልዮ ኢለኺ? ንኸፍልዋ፣ ጣውላና ንዝሕዘልና ዘሎ። እዋ። በዓል ደሃብ ከኣኒ ድቃስ ኣቢወን ምሉእ ለይቲ ውሪሕ ሪሕ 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 ክብላ ሓድራ። ንሱን ከኣ ኣብ ዘዝኸዶ ጉምቦ ጉምቦ እኳ እዩ ዝብላ። ያይ ማዳብ ኣይሓስብን ይኸውን። መላኪን ንስኺ ከም ትሓስቢ ነብስኺ ይነግር እዩ። ኣንታ ወደይ በየንን ከመይን ደኣ ከም ዝሓስብ ነብሰይ ዝነግር። ከመይ ዶ ይማድሓ በዛ ጎረሮኽን ትሓልፍ ማይ እኳ እያ ትረአ። ዋይ በዛ ጎረሮይ ትሓልፍ ማይ ትረአ እንተኾይና ደኣ እሞ ሓንቲ ስልሕን ቀጢኑስ ኮይነ ኣለኹ በለኒ እምበር። እንታይ ደኣ ናበይ ገጽክን ኢኽን? ክሳብ ክንድኡ ኣይኮነን ዋ። ስማን ድማ ወደይ ኣደይ ደሃብሲ ብጎረሮኣ ትሓልፍ ማይ ኣይኮነን ብጎረሮኣ ዝሓልፍ እንጌራ ከማን ኣይረኣይን። እሞ ኣይትፈልጥን ዲኺ? ዑስማን እኮ መጋነኒ ዝኾነ ሰብ እዩ። እዝገ ዛረበኪ መጋነን እምበር ኣቲ ካን ሓቂ ኮይኑ እኳ እዩ ተሰሚዑኒ ጸኒሑ። ርኢኺ፣ ገለ ገለ ሰባት ብርድኢቶም ይፈርዱኻ እሞ ንስኻ ብዛዕባ ገዛእ ርእስኻ እትፈልጦ ሓቅታትሲ ከም ጠራጠረሉ ገብሩኻ። እንታይ ደኣ ደይ ከምዛ ሕጂ ክትብላ ዝጸናሕካ እያ። ኣንቱም ሰባት ናይ ሰብኣይ እንግበሩ ከምዚ ዓይነት ድቃስ የለን። ውይ፣ ኣትን ኣብ ዓራቱ ዘሎ ኮይኑ ግዲ ይስምዖ ኮይኑ ነዛ ከባቢኡ ብክል ብክል እዩ ዘብላ። ኣቲ ዝነግሮ ደስ ኢሉ። ጠላዕ ሰብኣይ እንታይ ኢና ንነግሮ እያ? ዋ ቃል ብቃሉ ደይኮነስ ነቲ ዘረባ ኣላሳልስ ኣቢልካ ዋ ከም ዝርድኦ ጌርካ ትነግሮ። ሕራይ ማማ ደሃበይ፣ ንስኽስ እንታይ ኢልክ ንረዳእኺ እስከ ንገርና። ኣነ ዶ? ዝሓወይ ጋዝ ልሑኽ ኣሎ እሞ ዕድርኻ ተቐጸጸሮ ብሎ። ሓዳሽ ተዋሳኢት እምበኣር ፊልም ወዲ ፊልም እያ ክትሰርሒ ስራሕ ጠንጢንክዮ። ግደፍና እስከ ንስኻ ኣኻለና ኣኽለና። ኣንታ ኣነ ናይ ካልእ ከይግድሰንን እዩ። ስራሕ እናተበደለ ግን ዝዕገስ ዓቕሊ ክህልወኒ ትጸበይ። እንታይ ማለትኪ እዩ? ማለተይ እንታይ ምዃኑ ተረዲእኪ እንዲ ስቕ ኢልኪ ተዳግምኒ። ሚካ፣ እዚ ስራሕ እዚ ኣብ ህይወተይ ንየማነ ጸጋም ዘየጠምተን ወይ ድማ ናይ መወዳእታ ውሳኔ ጌርኪ ትወስድዮ ከይትህልዊ። ደሓን ሚካል ጓለይ፣ እንታይ መስለኪ፣ ኩሉ ሙሉ ስለ ዘይሰለጣ ስቕ ኢላ ሕርቕ ሕርቕ ትብል ዘላ። ዋ፣ ዋላ ሕረቕ ወይ ኢላ ሕርቕ ትሕደር። ኣነ ብስራሕ ዝላገጽ ኣይብርሃንን እዩ። ንሱ ደኣ ሓቅኺ እንዲኺ። ስራሕ እንዲ ቀዳምነት፣ ንስኺ ኸኣ፣ ስኺ፣ ስኺ፣ ንስኺ ኸኣ ሓለቓኺ እያ፣ ከተፍቅዲ ነይርኪ። ናይ መን ሓለቓ ኣታ? ንዓይ ስራሕ እዩ ሓለቓይ። ንዓኺ ስራሕካ ሓለቓኺ፣ ኣነ ድማ ንሓለቓኺ ሓለቕኡ። ሓለቓ 10 ምዃንኪ ድዩ? ኣንቲ ሄለን ከምኡ ዘይበሃል። ፈቲኺ ጸሊኺ ንሳ ሓለቓ ማናጀር ናይዚ ገዛ እያ። ማናጀር ማለት ከኣ ሓለቓ ማለት እዩ። ደሓን ንዓኺ ብግብሪ እንዲ ዝርዳእኪ ኣብዛ ውሽጢ ወርሒ ጥራይ ብዘይ ፍቓድ ብዘይ ብቑዕ መመኽነይታ ሸሞንተ ግዜ ብኪርኪ ኣለኺ። ኣነ ድማ ካብ ደሞዝኪ ቆሪጸዮ ኣለኹ። ኣድዮ፣ እንዳ ዕኮት ኣይትተንኪ ዳሕራይ ከይትበኪ ዝበሃል ክኽንዲ እዩ። ሄለን፣ ምዒድናኪ ንሓለቓኺ ስምዕያ ኢልናኪ ክሰምዕያ ኣይከኣልክን። መስፍን ስቕ ምባል ኣይተሳውር። ሚኩ፣ ንምንታይ ግን ንውሳነ ትህውኺ ኣለኺ? ኢላ ሕጂ ትሒትኪ። ምሽ ከተባጭዊ ጸኒሕኪ ቀጽልዮ እኳ። ኣቲ ሚኩ፣ ንምንታይ ኢኺ ግን ሽግረይ ዘይትርድእለይ? እሞ በዓል ሽግር ደኣ ከምዚ ናትኪ ቀንጠስጠስ እንዳበለ ብድዐ ዛረብ እዩ። ስጋ ክበሊ፣ ሕጂ ዶ ኮይኑ ሚካኤል ሓብተይ ቀደም እዩ ክበሃል ነይርዎ። ኣንታ ንስኻ እንታይ እየ ገይረካ ዘይትምሕረኒ? ሓፍተይ በጃኺ ተሓዝለይ። ኣነ ክቱር ድሌት ናይ ምውሳእ እዩ ዘለኒ። ብመንገዲ መስፍን ከኣ ምስ ኣስራሕቲ ፊልም ተላልየ ከኣ ፖዚሽን ተዋሂብኒ። ሕጂ ዶ ኢድ ብኢድ ተታሒዝኪ? ኣበይ ደኣ ሓቢእኪዮ ጸኒሕኪ እቲ ቦርሽን? ኣንታ መስፍን ኢና። ንምዃኑ ፖርሽን ማለት እንታይ ማለት እዩ ትፈልጦ ዲኻ? ቦርሽን ዳ ጉንዳዕ። ዘይኮነ፣ ፖርሽን ማለት ደኣ ክፋል ወይ ተራ ማለት እዩ። ንኣብነት ኣብ ሓንቲ ክትስራሕ ተሓሲባ ዘላ ፊልም ንሓደ ወይ ድማ ሓንቲ ተዋሳኣይት ክወሃብ ዘለዎ ተራ ወይ ግደ ማለት እዩ። ዶ እሞ ከም ዝብልዮ ዘለኹ እንተ ደኣ ኮይኑ ንሳሲ ናይ ኣፍቃሪት ተራ እዩ ተዋሂብዋ ነይሩ። ንሳ ግን ንፍቕሪ ከይተላመደቶ ከላ ብሰንኪ ድቃስ ስራሕ ጠሊማቶ። ዋ፣ ብቐንዲ ገጸ ባህሪ እያ ነይራ። ቀንዲ በለኹ ኸ ግን እቲ ዘሕስበካሲ ገንዘብ እዩ ንዓለም ዘመቅራ ኣክንዲ ምባሲ ፍቕሪ ምቕሪ። ሰይጣን ካልእ ኣይተውቀጡ። ሰባት እንዳዓበዩ ክኸዱ ከለዉሲ ናይ ድቃስ ሰዓቶም እንዳሓጸረ እዩ ዝኸይድ ዝበሃል ኣበሃህላስ ከመይ ትብልዎ ንስኹም? ዝበዝሐ ናይ ዘንት እለት ድቃስ ኣብ ቅድሚኦም ይጽበዮም ስለ ዘሎሲ፣ ዋ፣ ንዓለም ባ ክጸግቡላ። በንጻሩ ናጽላታት ድማ ነዊሕ ሰዓታት ይድቅሱ። ንሳቶም ድማ ነዛ ሓዳሽ ዓለም ደፋእ ኢሎም እዮም ዝላለይዋ። ዋይ፣ ኣንታ ኣዛሚት ጓለይ፣ እዚ ናተይ ምስኣን ድቃስሲ ከምቲ ዓንተቦ ዝጠቐስክዮ ምስ እርጋን ዶ ተኣሳሰሩ ኸውን? ኖ፣ ኖ፣ ማማ ደሃበይ፣ ናትኪ ምስ እርጋን ኣይተኣሳሰርን እዩ። ጌና እንዲኺ ዘለኺ? ኣቲ ማማ ደሃበይ፣ ንስኺ እኮ ብርክኺ ኢኺ ተተንፍሲ። ኦይ፣ በፍንጫና ተንፊስና እኮ ኣይከኣልናዮ ይትረፍ እያ በብርክና። ኣቲ፣ እታ ሚካልስ እንታይ ድያ ዝበለሀኒ? እንታይ ጓለይ? ንሶምንያ ዶ ንምንያ ዝብልዎ ሕማም ከይከውን ቀልጢፍካ ሕክምና ግበር እንተበለኒ። ይማ ደሃብ፣ እንታይ እንታይ ትጽበያ ኣለኽን? ሕክምና ከድክን ዘይትረኣያ? ኣቱም ሰባት፣ ብዙሕ ሰብ እኮ ጥቕሚ ድቃስ ኣይርድኦን እዩ። ሓደ ሰብ ኣብ መዓልቲ 8 ሰዓታት ክድቅስ ከም ዘለዎ ሓካይም ይመኽሩ እዮም። እስኪ ትሕዝኒ ለማልመይ፣ እንታይ እቲ ጥቕሚ ድቃስ? ማማ ደሃበይ፣ ከምቲ እንምገቦ መግብን እንሰትዮ ማይን ንህይወትና ኣገደስቲ እዮም ንብሎም፣ ድቃስ ድማ ልክዕ ማዕረ ማዕሪኦም ኣገዳሲ እዩ። እሞ ብጥቕሉሉ ኣገዳሲ እዩ ኢልኪ ክንዲ ትሓልፍዮሲ፣ እዝን እዝን ረብሓ ኣለዎ ኢልኪ እባ ንገርና። ኣዛሚት፣ ዋ፣ ድቃስ እኮ ካልእ ኣይብሉን። ጥቕሚ ድቃስ ክትፈልጢ፣ ግደፍዮ እሞ ለይቲ ቀትሪ ስራሕ ውዒልኪ ገዛ ክትኣትዊ ከለኺ፣ ንፍርቂ ሰዓት ቀም ኣቢልኪ እንዶ ተበራበሪ። ክትስእ ከለኺ ከመይ ዲኺ ሕድስ ኢልኪ ትስኢ? ኣይዋ፣ እኹል ድቃስ ደቂስካ ክትስእ ከለኻ፣ ህይወትካ ኣወንታዊ ጽልዋ እዩ ዝህልዎ። እወ፣ ኣእምሮና ምስ ትኩርነቱ ብልክዕ ክሰርሕን ጽቡቕ ክዝክርን ፈጠራን ተበግሶን ክህልዎ እንተኾይኑ፣ እኹል ድቃስ ክህልወና ክኽእል ኣለዎ። ሕራይ፣ ሓደ እዚ ካብ ጥቕምታት ድቃስ እዩ። ወቲ ካልእ ኸ? ካልእ ከኣ ድቃስ ነቶም መግቢ ንምብላዕ ዝቕስቅሱ ሆርሞናት ብምቁጽጻር ሚዛናዊ ክብደት ንኽህልወና ይሕግዝ። እዚኣስ ሓቅኺ። በዓል ክርምቲ ከማን ካብ ምሕያኽ የዕርፉ። ብልክዕ። ድቃስ ዕረፍቲ እኮ እዩ። ክኾልል ዝወዓለ የእጋር፣ ከምኡ ድማ ክዓያ ዝወዓላ የእዳው፣ ውሪሕሪሕ ክብላ ዝወዓላ ኣዕንቲ፣ ከምኡ ድማ ዝተፈላለየ ድምጽታት ከስተኣናግዳ ዝወዓላ የእዛን ዘዕርፋሉ መስርሕ እዩ፣ በናት። ሕራይ፣ ድቃስ ክኸልኡ ዝኽእሉ ነገራት ተጠቐስናዮም ከ እንታይ ክብል ኢሉ? ቁጽሪ ሓደ ቡን ኢላትክን ሚካል። ኣብቲ ውሽጢ ቡን ኮፎ ኮፍ ዝብልዎ ኣነቓቓሒ ነገር ኣሎ። ንሱ ኳሕ ኢልካ ከም ትሓድር እዩ ዝገብር ኢላቶ። እቲ ኣነቓቓሒ ነገር እንታይ ኢልክዮ? ኮፎ ኮፍ። ካፌን ክትብል እኮ እያ ኮፎ ኮፍ ዝብል ዘሎ። ሚኩ ሓፍተይ፣ ብወላዲትኪ ገጭገጭ ከይበልኪ ጸገም ይፍትሕለይ። ሕራይ እንታይ እዩ ጸገምኪ? እቲ ጸገም ረኺበ ጸገም ኣይትርከቢ። እንድሕር ደቂሰስ በቃ ልበይ ኣጥፊኤ እየ ዝድቅስ። እሞ ድቃስ ክንዲ ዝጸቕጠኪ እንድሕር ኮይኑሲ ቃጭል ኣብ ኢድኪ ሒዝኪ ዘይትድቅሲ? ዋይ መስፍን፣ ከዓ ወደይ ምዒድካ ሞትካ። ይትረፍ ቃጭልሲ ሰዓት መሊእያ ንግሆ ጭር ተበለት ከማን ኣይሰምዓን። ንምዃኑ ኸ ሰብ ነቕኒቕኪ ትሰምዒ ዶ? እብለኪ እንድየ ዘለኹ። ዋላ ተሸኪሞም ሽላሎም ተዘብጥሑንስ ኣይሰምዕን። እዚ ደኣ ናይ ሃብታማት ድቃስ እዩ። ኣይትጋገ እባ መስፍን። ሃብታማት ጋሕጋሕ እዮም ዝትስኡ። እቲ ናይ በዓል ሄለን ግን ናይ ሰነፋት እዩ። እሞ ከምዚ ተኾይኑ ደኣ እሞ ዋላ ጨጉርኺ ፈቲሐ እንተዝቑንና ኸውን ኣይምተረዳእክን ማለት እዩ። ከመይ ኢሉ ክርድኣኒ? ኣንቲ ቤቱ ከምዚ ምሽ ኣሎ ልቡ ኣጥፊኡ ንዝድቅስ ከረው ኢሉ ደቂሱ ትብሎ? በቃ ናተይ ከዓ ከረው ዝበለ ድቃስ እኮ እዩ። ናትክስ እኮ ሰላማዊ ድቃስ እዩ። ኣብ ገዛኻ ከማን ትድቅሲ። ኣንቲ ናይ ገሊኦም እኮ ቦታ ዝበሃል እዩ ዘይፈሊ። ወላ ኣብ ኣኼባ እዮም ከረው ኢሎም ዝድቅሱ። ዋይ ናይ ሓደ ዓርክና ኣሎ በስሓቅ። መኪና ሒዙ ኣብ ሴማፎሮ ጠጠው ኢሉ ከሎ ኢሉ ይድቅስ። ብድሕሪት ዘለዋ መካይን ቤ ቤ ቤ ትብላ ወይ ከ። ሚኩ፣ ከረው ኣቢልካ ዘደቅስ ሕማም እንድሕር ኣሎ ናይ ግድን ሓሚመ ኣለኹ። ኣኽ እዋይ ድቃስ ብዙሕ ዋጋ እምበር ኣኽፍለኒ ኣሎ። እሞ ሚካል ጓለይ፣ ሄለን ዘለዋ የብለን። እቶም ኣስራሕቲ ፊልም ከዓ ነሄልኪ ነቲ ዝወሰድኪ ዕርቡን ዕፅፊ ጌርኪ ምለስዮ፣ ተዘየሎ ብሕጊ ክንከሰኪ ኢና እዮም ኢሎማ ዘለዉ። ስለዚ እንታይ ትሕግዘና? ስምዓኒ እንዶ መስፍን፣ ንሳ ነዚ ስራሕ ኣማፂኻ ኣላ ሓቂ? እሞ ክንደይ ደኣ ሂባትካ? ወሪድኒ። ዕርቡን ኢሎም 3000 ሂቦማ። ዋ፣ ንዓይ ከዓ ናይ ታክስኻ ኮነካ ኢላ 1000 ሂባኒ። እምበር ቀያሕ ሳንቲም እኳ ኣይወሰድኩላ። ዋ፣ ሓቀይ እንድየ ዶ?